ትምህርትና ክንኣቱ ኢና። ኣብ ግብሪ ሃዋርያት ምዕራፍ 7 እዚ ንሪኣ ሕጂ ናይ መወዳእታ ናይ ምዕራፍ 7 እያ። ኣብቲ መወዳእታ ዝኾነ ዝረኣናዮ፣ ኣብቲ እስጢፋኖስ ንምስክር ምስ መጸ ቀትልዎ ከለዉ ናይቲ ኩሉ ነገር እተገብረ ርኢናስ ካብኡ ኣርባዕተ ነገራት፣ ኣርባዕተ ነጥብታት ኢና ካብኡ ኣውፂእና በብሓደ ንርኢ ማለት እዩ። እቲ ናይ መወዳእታ ፍጻሜ ኣብ እስጢፋኖስ ዝኾነ ኣብ ምዕራፍ 6 ካብ ጥቕሲ 54 ስጋዕ ጥቕሲ 60 ዘሎ ኢና ንሪኦ ዘለና። ንመበገሲ ክኾነና እቲ ጥቕሲ ከንብቦ እየ እሞ እተን ሰለስተ ዛጊት ርኢናየን ስለ ዝኾንና ተመሊሰ ናብኣተን ኣይከይድን እየ። እታ ናይ መወዳእታ ነጥቢ ግና ሎሚ ክንሪኣ ኢና። እንተ ደኣ ወዲእናዮ ብግዚኡ ኸዓ ኣብ ምዕራፍ 8 ክንከይድ ኢና ማለት እዩ። ኣብ ጥቕሲ 54 ምስ በጻሕና እቲ ቃል ዝብለና ከምዚ እዩ። እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ኸዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዛኖም ደፊኖም ድማ ሓቢሮም ብሓንሳእ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። እስጢፋኖስ ከኣ እናተማህለለን፣ "ጎይታ ኢየሱስ፣ መንፈሰይ ተቐበል" እናበለን ብዳርባ እምኒ ቀተልዎ። ተንበርኪኹ ኸዓ ብዓቢ ድምፂ፣ "ጎይታይ፣ እዚ ሓጢኣት እዚ ኣይተሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ ይብለና። ስለዚ ካብዚ ተበጊስና ኣርባዕተ ነገራት ክንርኢ ከለና፣ ቀዳማይ እንታይ ርኢና? ሰብ ብክልተ ነገር ክምላእ ከሎ፣ ክልተ ዓይነት ብክልተ ነገር ክምልኡ ከለዉ ርኢና። እቲ ቀዳማይ ብሕርቃን ምምላእ፣ እቲ ካልኣይ ምስኡ ዝኸይድ ፓራለል ጌርና ዝረኣናዮ ኸዓ ብመንፈስ ቅዱስ ምምላእ። ኩሎም ብሕርቃን ክምልኡ ከለዉ፣ እስጢፋኖስ ግና ብምንታይ ተመሊኡ? ብመንፈስ ቅዱስ። ሰብ ብተፈላለየ ነገር ክምላእ ከም ዝኽእል፣ ብሕርቃን ክምላእ ይኽእል፣ ብፍርሒ ክምላእ ይኽእል፣ ብዘይምቕሳን ክምላእ ይኽእል፣ ብሰላም ክምላእ ይኽእል፣ ብመንፈስ ቅዱስ ክምላእ ይኽእል፣ ብጸጋ ክምላእ ይኽእል። እቲ ቃል ኣምላኽ ይነግረና እዩ እሞ ብምንታይ ትምላእ ኣገዳሲ ነገር ምዃኑ ርኢናዮ ማለት እዩ። እቲ ካልኣይ ከዓ ኣብቲ ኩነታት እተራእየ ካልኣይ ነጥቢ መንፈሳዊ ዑረትን እተኸፍታ መንፈሳዊ ኣዒንትን ርኢና። ብፍጹም እቶም ሰባት ዝገብርዎ ዘይፈልጡ ዕዉራት ልቢ ኮይኖም ኣንጻር ፍቓድ ኣምላኽ፣ ንፍቓድ ኣምላኽ ንኽብር ኣለና፣ ንገብር ኣለና እናበሉስ ኣንጻር ፍቓድ ኣምላኽ ኣዒንቶም ዓዊሩ ክኸዱ ከለዉ፣ እስጢፋኖስ ግና ኣዒንቱ ተኸፊቱ ሰማይ እንተረኣየ፣ ተኸፊቱ ሰማይ ክብሪ ኣምላኽ ክርኢ፣ የሱስ ወዲ ኣምላኽ ከኣ ኣብ የማን ክብሪ ኣምላኽ ተቐሚጡ ደው ኢሉ ከም ዝረኣዮ ርኢና ማለት እዩ። ስለዚ ኣዒንቲ ልበይ ክፈተለይ ክንብል ከም ዝግባአና ሃዋርያ ጳውሎስ እውን ንሰብ ኤፌሶን ንሰብ ቆሎሴ ንኩሎም ነቶም ዘገልግሎም ኣዒንቲ ልቦም ተኸፊቱ ክብሪ ኣምላኽ ክርእዩ ጸልዩሎም ማለት እዩ። ስለዚ ኣዒንቲ ልቡ እተኸፍተ ሰብ መንፈሳዊ ነገር ዝርዳእ ፍቓድ ኣምላኽ ዝፈልጥ ሰብ ክኸውን ከሎ፣ ኣዒንቱ ዝዓወረ ግን ከም ፈሪሳውያን ማለት እዩ። እዚኣቶም ዕዉራት እዮም። ዕዉር ንዕዉር ተመርሖ ሲኢኑ እንታይ ይኸውን? ናብ ገደል እዩ ዝኣቱ ኢሉ። ስለዚ ፈሪሳውያን ዕዉራት ኢኹም ኢልዎ። እቲ ዝገብርዎ ዝነበረ እናጠቐሰ ኸዓ ዕዉርነቶም ኣርእይዎም። ስለዚ መንፈሳዊ ሰብ ግና፣ ክርስትያን ግና ኣዒንቱ ዝዓወረ ዘይኮነስ እንታይ ደኣ እተኸፍታ ኣዒንቲ፣ መንፈሳዊ ኣዒንቱ እተኸፍታ ክኸውን ከም ዘለዎ ርኢና ማለት እዩ። እቲ ሳልሳይ ዝረኣናዮ ሳልሳይ ነጥቢ ድማ ኣብቲ ውሽጢ ዝረኣናዮ ኣብቲ ምዕራፍ ዘንበብናዮ ሞትን ህይወትን ከዓ ርኢና። ሞትን ህይወትን ከም ቅጽበት፣ ሞትን ህይወትን ብሓንሳእ ክኸይድ ከሎ ርኢና። እቲ ዝረኣናዮ ናብ ወጻኢ እታ ከተማ ወሲዶም ንእስጢፋኖስ እንታይ እዮም ገይሮሞ? ብዳርባ እምኒ ቀቲሎሞ፣ ሞይቱ። ነዚ ሞት ዘይተርፍ እዩ ማለት እዩ። ግና ብኡ ንብኡ ኸዓ እንሪኦ እንታይ እዩ? ጎይታ መንፈሰይ ተቐበል ኢሉ ከም ተዛረበ እሞ ናይ ሰብ መወዳእታ ሞት ከም ዘይኮነ፣ ናይ ሰብ መወዳእታ ናይ ዘላለም ዕረፍቲ፣ ናይ ኣማን መወዳእታ ናይ ዘላለም ዕረፍቲ፣ ናይ ዘላለም ህይወት፣ ንዘላለም ምስ ጎይታ ምንባር። ከም ቅጽበት ዓይኒ ሰብ ክመውት ከሎ ብኡ ንብኡ እዩ ኣብ ናይ ዘላለም መንግስቱ፣ ኣብ ናይ ዘላለም ክብሪ፣ ኣብ ናይ ዘላለም ህይወት ዝኣቱ ማለት እዩ። ስለዚ ኣብዚ እዋን እዚ እስጢፋኖስ ክመውትን ብኡ ንብኡ ኸዓ መንፈሱ ኸዓ ምስ እግዚኣብሔር፣ ምስ ኣምላኽ ንዘላለም ክነብር ንሪኦ። ናይ ጻድቕ መወዳእታ እንታይ ኢልና? ሞት ኣይኮነን። ናይ ጻድቕ መወዳእታ ሞት ዘይኮነስ ናይ ጻድቕ መወዳእታ ናይ ዘለኣለም ህይወት እዩ ኢልና ርኢናዮ። ሎሚ እንሪኦ እቲ ራብዓይ ኣብኡ እተፈጸመ ድማ ጽልእን ፍቕርን ብሓንሳእ ኣብኡ ሃፐን ክኸውን ከሎ፣ ክፍጠር ከሎ፣ ክኸውን ከሎ፣ ዶሞንስትሬት ክኸውን ከሎ፣ ክግለጽ ከሎ፣ ከም ስእሊ ዝረአ ክረአ ከሎ ኣብቲ ኩነታት ንርኢ። እዚ ድማ ናይ መወዳእታ እንሪኦ ኣብ ጥቕሲ 60 ምስ በጻሕና፣ ተንበርኪኹ ኸዓ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይትሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ ይብለና። እቶም ንእስጢፋኖስ ዝተለዓልዎ ሃይማኖተኛታት ሰባት እቲ ጽልኣቶም ክሳዕ ቅርቅርቶም እዩ መሊኡ ነይሩ። እቲ ጽልኦም ክሳዕ ህይወት ምሕላፍ ዝተሃንደደ ጽልኢ እዩ ነይርዎም። ከምቲ ጸሓፍትን ፈሪሳውያንን ካህናትን ሓለውቲ ቤት መቕደስን ሳንሂድረን ተባሂሎም ዝጽውዑ፣ ንክርስቶስ ነቲ ንምድሓኖም ዝመጸ ራእሲ ህይወት ዝኾነ ብኽቱር ጽልኢ ተላዒሎም ዝቐተልዎ፣ ንእስጢፋኖስ ድማ ክሳዕ ሞት እዮም ጸሊኦሞ እሞ ህይወቱ ኸኣ ብሞት ኣሕሊፎማ። ጎይታናን መድሓኒናን የሱስ ክርስቶስ ዓለም ንሰዓብቱ፣ ንሰዓብቲ ክርስቶስ ከም እትጸልኦም ኣቐዲሙ ኣሚቱ ነይሩ እዩ። ኣብ ወንጌል ዮሃንስ ምዕራፍ 15 ክንርኢ ከለና፣ ካብ ጥቕሲ 18፣ "ዓለም ተጸልኣትኩም፣ ንኣይ ቅድሜኹም ከም ዝጸልኣትኒ ፍለጡ። ካብ ዓለም ዝሓሬኹኹም እምበር፣ ካብ ዓለም ኣይኮንኩምን። ስለዚ ዓለም ክትጸልኣኩም እያ" ኢሉ። እንደገና ኣብ ጥቕሲ 23 ኣብ ምዕራፍ 15 ከምዚ ይብል፣ "እቲ ንኣይ ዝጸልኣኒ ነቦይ እውን ይጸልኦ እዩ። ካልእ ዘይገበርክዎ ግብሪ ካልእ ዘይገበሮ ግብሪ እንተዘይገብረሎም ሓጢኣት ኣይምኾኖምን ነይሩ። ሕጂ ግና ሪኦምሲ ንኣይን ነቦይን ጸልኡና። እዚ ግና እቲ ኣብ ሕጎም ብዘይ ምኽንያት ጸልኡኒ ዝብል ጽሑፍ ዘሎ ቃል ምእንቲ ክፍጸም እዚ ኾነ" ኢሉ ይነግረና። ስለዚ ዓለም እንታይ ከም ትገብር እዩ ዝነግረና። ንጻድቕ ከም ዘይትቕበሎ፣ ንጻድቕ ከም ትጸልኦ፣ ንጻድቕ ከም ተሳድዶ። ስለዚ እዞም ሰባት እዚኣቶም ኣብ ልዕሊ እስጢፋኖስ ዝወረዶም ጽልኢ፣ ዝኣተዎም ጽልኢ፣ ክሳዕ ቅርቅርቶም ዝበጽሐ ጽልኢ ከም ዝነበረ፣ ብፍጹም እቲ ውሽጦም ተቖጻጸሮ ጽልኢ ከም ዝኾነ እዩ ዝነግረና። እዚ ጎይታ ዝብሎ ሓቂ ክሳዕ ሕጂ ህያው ኮይኑ ኣብ ቅድሚ ዒንትና ንሪኦ ኣሎና። ኣመንቲ ኣብ ኩሉ ቦታ ብጽልኢ እናተለዓዓሉ ሰባት ከሳድድዎም ከለዉ፣ ክኣስርዎም ከለዉ፣ ከሳቕይዎም ከለዉ፣ ክጸልእዎም ከለዉ ንርኢ። እቶም ሓቀኛታት ሰዓብቲ ክርስቶስ ዘበሉ ክሳዕ ክርስቶስ ብጎይታ፣ ክሳዕ ክርስቶስ ጎይታ ብኽብሪ ዝመጽእ ዓለም ክትጸልኦምን ክስደዱን ናይ ግድን ከም ዝኾነ ኢና ንርኢ ማለት እዩ። ስጋዕ ጎይታ ዝመጽእ እቲ ጽልኢ ንኣመንቲ እናገንፈለ፣ እናወሰኸ፣ እናወሰኸ ኣብቲ ጠርዙ ክበጽሕ ከሎ፣ ምስቲ ምግላጽ ናይቲ ሓሳዊ መሲህ ክመጽእ ከሎ፣ እቲ ምጽላእ ናይ ኣመንቲ፣ ምጽላእ ክርስትና፣ ምጽላእ እምነት ክርስቶስ ኣዝዩ እናበርትዐ ዝኸደሉ ዘመን እዩ እናመጸ ዝኸይድ እምበር ዝሓሸ ከም ዘይኮነ እቲ ቃል ኣምላኽ ይነግረና እዩ ማለት እዩ። ስለዚ ካብቲ ጽልኣትሲ፣ እቲ መሲሕ ክሳዕ ዝመጽእሲ እቲ ጽልኣት እናገደደ፣ እናገደደ እዩ ዝኸይድ፣ እናሓሸ ኣይከይድን እዩ። ክርስትያን ዝጽልእሉ ግዜ እናወሰኸ ዝመጽእ እምበር ክርስትያናት ዝፍተውሉ ዘመን ክመጽእ እዩ ኢልካ ዝሕሰበሉ ግዜ ኣብ ቅድሚት የብልናን። እንጽልኣሉን እንስደደሉን ኣዝዩ ዝኸፍኣሉ ዘመን ይመጽእ ከም ዘሎ እምበር ዝሓሸ ዘመን ንክርስትያናት ክመጽእ ኢልና ንሓስብ እንተለና ንርእስና ነታልል ኣለና ማለት እዩ። ስለዚ ስለ እምነትና ስደት እናመጸ ክኸይድ እዩ። ስለ እምነትና እናወሰኸ ክኸይድ። ኣብዚ ዲሞክራሲ ዘለዎ ዓዲ ምዕራባዊ ሃገር እውን ክርስትና ማዕረ ክንደይ ከም ተጸልአ ክትዛረበሉ እኳ ዘሰክፈካ ዓይነት እናኾነ እዩ ዝኸይድ ዘሎ። ማይኖሪቲ እናኾነ እዩ ዝኸይድ ዘሎ ካብ ማጆሪቲ ማለት እዩ። ስለዚ ክርስትና ከምቲ ቃል ኣምላኽ ዝብሎ ዓለም ተቐቢላትኒ እንተኾይና ክትቅበለኩም እያ፣ ዓለም ጸሊኣትኒ እንተኾይና ክትጸልኣኩም እያ፣ ዓለም ጸሪፋትኒ እንተኾይና ክትጸርፈኩም እያ። ነቲ ቀንዲ ካብ ጸረፉ ደኣ ንዓኻትኩም ደኣ ክንደይ ኣብ ርሑስ ኦም ኣብ ጥሉል ኦም ክንድዚ ካብ ጨኮኑስ ኣብቲ ንቑጽ ደኣ ክንደይ ኣዝዮም ጨካናት ዘይኮኑ እዩ ዝብለና ቃል እግዚኣብሔር ኣምላኽ። ኣብ ጎይታ ኣብቲ ዝፈወሶም፣ ኣብቲ ዝመገቦም፣ ኣብቲ ዘድሓኖም እኳ ክሳዕ ክንዲ ዝጨከኑ፣ ኣብቶም ሰዓብቱ ግና ዝገደደ ከም ዝጭክኑ፣ ዝገደደ ጽልኣት ኣብ ልቦም ከም ዝሓድሮም እዩ እቲ ቃል ኣምላኽ ዝነግረና። ስለዚ እዞም ንስጢፋኖስ ብሓሶት ዝኸሰስዎ ብጽልኢ ተዋሒጦም ክንድሩ ክንሪኦም ከለና፣ በቲ ሓደ ወገን ግና እቲ ጻድቕ እስጢፋኖስ ብፍቕሪ ተመሊኡ ክድንግጸሎምን ምሕረት ክልምነሎምን ከሎ ኢና ንሪኦ። ሎሚ ከም ኣመንቲ ከመይ ከም ዘለና ርእስና ክንምርምር ዝግባኣና ግዜ ከም ዝኾነ ይመስለኒ ንዓይ። ጸላኢ ክርስትያን ብፍጹም ጽልኢ ካብ ልቡ ዝኾነ ጽልኢ ዝጸልእ እንድሕር ኮይኑ፣ እቲ ክርስትና ህይወቱ ኣብ ሕቶ ምልክት እዩ ዝኣቱ። ክርስትያን ብፍጹም ልቡ ካብ ውሽጡ መሪር ጽልኢ ንሰብ ክጸልእ ኣይክእልን። ጸላእትኹም እንታይ ግበሩ እዩ ዝብለና ቃል ኣምላኽ። ንጸላእትኹም እኳ ኣፍቅሩ፣ ኣብ ክንድቶም ዝሰጉኹም ጸልዩ፣ ነቶም ዝጸርፉኹም መርቑ። ስለዚ ቃል ኣምላኽ ክነግረና ከሎ ንሕና ልቢ ከምቲ ናይ ካልኦት ልቢ ክኸውን ኣይክእልን። መንፈስ ቅዱስ ዝሓደረና ሰባት ስለ ዝኾንና፣ ተነሲሕና ኣብ ኣምላኽ ተመሊስና ከም ብሓድሽ ተወለድና ሰባት ስለ ዝኾንና፣ ካብ ድቕድቕ ጸልማት ወፂእና ኣብ ዘገርም ብርሃኑ ጎይታ ጸንቢሩና ኣብ ጎይታ ኣቲና ስለ ዘለና፣ ማሕደር ኣምላኽ ስለ ዝኾንና፣ ፍጹም እቲ ልብናስ ፍጹም ጽልኢ ክጸልእ፣ መሪር ጽልኢ ክጸልእ፣ ክሳዕ ሞት ጽልኢ ክጸልእ ኣይክእልን እዩ። ሕማቕ ንዝገበሩ ክንጸልእ እኳ በቲ ተፈጥሮና ናይ ምጽላእ ናይ ምፍታው እግዚኣብሔር ዝሃበና ኢሞሽን እንተለና፣ ጠቕሊልና ፈጺምና መሪር ጽልኢ ክንጸልእ ስሩ ዝሰደደ ኣብ ውሽጥና ክንዛረብ ከለና ብዛዕባ ሰብ፣ ብዛዕባ ዝኾነ ይኹን ነገር ክንዛረብ ከለና ክሳዕ ሞት እንጸልኦ ጽልኢ ዓይነት ኣብ ልብና እንተሊና ክንምለስ ይግብኣና። ገለስ ኮይንና ኣለና ማለት እዩ። እዚ መንፈስ ቅዱስ ዝሓደሮ ልቢ ግና ከምኡ ዓይነት ጽልኢ ክጸልእ፣ ናይ ክርስቶስ ዝኾነ ሰብ ግና ከምኡ ዓይነት ጽልኢ ክጸልእ ኣይግብኦን እዩ፣ ኣይክእልን። ምስቲ ኮይንናዮ ዘለና ኣይከይድን፣ ኣይሓብርን። ገለ ገለ ሰባት ብዛዕባ ዝተፈላለየ ዓይነት ክዛረቡ ከለዉ ዘስምዕዎ ቃል ክሰምዕ ከለኹ ኣዝዩ የሰንብደኒ እዩ። ኢቭን ኣብ ናይ ፖለቲካ ዓለም ዘለዉ ሰባት፣ ክፉእ ዝገበሩ ሰባት፣ መሪር ዝኾነ ነገራት ዝገበሩ፣ ክንግምቶን ክንሓስቦን ከለና ዘሰንብደና ነገር ዝገበሩ እኳ፣ እቲ ክንጸልኦም ከለና ጽልኢ ምስ ጸላእናዮም፣ እቲ ጽልኢ ሱር ሰዲዱ ኣብ ውሽጥና ክሳዕ ክፍኣት፣ ክሳዕ ሞቶም እንምነ ዓይነት ዝደፍኣና ዓይነት እንተኾይኑ ክንምለስ ይግብኣና። ቃል እግዚኣብሔር ኣምላኽ ክርስትያን መሪር ጽልኢ፣ ፍጹም ጽልኢ ክጸልእ፣ ናብ ቅትለት ዘህንድደካ ዓይነት ጽልኢ፣ ናብ ሕነ ምፍዳይ ዝደፍኣካ ዓይነት ጽልኢ ክጸልእ ክርስትያን ኣይክእልን እዩ፣ የብሉን፣ ኣይግብኦን። ኣብዚ ከም እንሪኦ ካብ እስጢፋኖስ ንላዕሊ ዝወረዶ መከራ ካልእ ዝወረዶ የለን። እስጢፋኖስ he has 100% right። ኣብዛ ሰዓት እዚኣ እንታይ ክብል? ቅዘፎም ወድኣዮም፣ ኮስትሮም ክብል፣ ካብ ላዕሊ ሓዊ መፅያ ትብላዓዮም ክብል፣ ብዘይገበሮ ክሲ ከሲሶም፣ ብዘይበሎ ብዘይኮኖ ጻድቕ ከሎስ ከም ዘይጻድቕ ዘይፍትሓዊ ነገር ኣብ ህይወቱ ወሪድዎ ብደንጎላታት ገይሮም ከዓ ክሃርምዎ ከለዉ፣ እቲ ሕጊ ናይ ሙሴ ደንጎላ ኣልዒሎም ክሃርምዎ ከለዉ ኣብ ምንታይ እዮም ዝሃርምዎ? ኣብ ርእሲ ይኮኑ ዝሃርምዎ። ኣብ ምንታይ እዮም ዝሃርምዎ? ኣብ ልቡ እዮም ዝሃርምዎ። መጀመርያ ኣብ ልቡ፣ ኣብ ልቡ። ምኽንያቱ እቲ ናይ ህይወት ምንጪ፣ ናይ ሓጢኣት ምንጪ ዝብልዎ በዩ ኣብ ልቢ ስለ ዝኾነ ደንጎላ ኣምፂኦም ኣብ ልቡ እዮም ዝቕጥቅጥዎ፣ ኣብ ልቡ እዮም ዝድርዕዎ ማለት። ኣብ ልቡ እናደርዕዎ ከለዉ ደንጎላታት ኣብ ልዕሊኡ እናወረደ ከሎ፣ እዚኦም ከዓ ብፍጹም ብሕርቃን ዝተመልኡ፣ ሕርቃን ተቆጻጸሮም ሰባት ስለ ዝኾኑ ኣብ ልቡ ጥራይ ኣይኮነን፣ ኣብ ርእሱ፣ ናብ ኩሉ ህይወቱ፣ ናብ ኩሉ ኣካላቱ ደንጎላታት እዮም ዘውድቑሉ ዘለዉ። ብዘይገበሮ፣ ኣብ በደል ዘይተረኽበ፣ ሓንቲ ነገር፣ ሓንቲ ክፉእ ነገር ዘይገበረ፣ ጽቡቕ እኳ ደኣ ዝገበረሎም፣ ሕሙማቶም እኳ ዝፈወሰ እዩ። ቃል ሓቂ ቃል ህይወት ከኣ ዝነገሮም እዩ እስጢፋኖስ። ኣብ ማእከሎም ተኣምራት ዝገበረ እዩ። ብኢዱ እግዚኣብሔር ኣብ ማእከሎም ተኣምራት ገይሩ እዩ። ግና እዚኣቶም ኣብ ክንዲ ጽቡቕን ሰናይን ግብሩስ ክፍኣት ተመሊኦም፣ ሕርቃን ተመሊኦም፣ ብእምኒ ገይሮም ክቐትልዎ ከለዉ ኢና ንርኢ። ብፍጹም ጽልኢ ክጸልእዎ ከለዉ ኢና ንርኢ። እስጢፋኖስ ምሉእ መሰል ነይርዎ ክጸልኦም፣ ምሉእ መሰል ነይርዎ ክረግሞም፣ ምሉእ መሰል ነይርዎ ኣብ ቅድሚ ኣምላኽ ሓሊፉ ክህቦም፣ ሕነ ፍደለ እግዚኣብሔር ቅተሎም ክብል ይኽእል ነይሩ። ኣብታ ሰዓት እቲኣ ግን እስጢፋኖስ ብፍቕሪ ተመሊኡ ክድንግጸሎም፣ ኣብ ክንዲ ሕነ ምፍዳይ ምሕረት ክልምነሎም ካብ ኣምላኽ ከሎ እንርኢ። ፍቕርን ጽልእን ከም ባንዴራ ተሰቒለን ክረኣያ ከለዋ ኢና እንርኢ። ናይ ፍቕሪ ሰንደቕ ዕላማ እስጢፋኖስ ከልዕል ከሎ፣ እቶም ሳንሄድሪን ግና ናይ ጽልኢ ሰንደቕ ዕላማ ኣውጺኦም ንላዕሊ ከርእዩ ከለዉ ኢና ንሪኦም። እቶም ኣብ ልዕሊ እስጢፋኖስ እተላዕሉ ሰባት ብዘይተኣደነ ጽልኢ ተመሊኦም ብነድሪ ንእስጢፋኖስ ክቐትልዎ ሆ እናበሉ ብዳርባ እምኒ ክጭፍልቕዎ ከለዉ፣ እስጢፋኖስ ግና ኣብ ክንዲ ግብሪ መልሲ ጽልኢ ብድንጋጽ ተመሊኡ ግብሪ መልሲ ፍቕሪ ከርእዮም ከሎ ኢና ንርኢ። እቲ ዝኾነ ኩነት ኣዝዩ ዘገርም ተርእዮ እዩ። እቲ ጎይታናን መድሓኒናን የሱስ ክርስቶስ ኣብቲ ናይ ከረን ስብከቱ ብዛዕባ ፍቕሪ ዝኣዘዞ ትእዛዝ እስጢፋኖስ ብግብሪ እዩ ኣርእይዎ። ኣብ ማቴዎስ 5ይ ምዕራፍ ኣብ ጥቕሲ 43 ስጋዕ ጥቕሲ 45 ብጻይካ ፍቶ፣ ጸላኢኻ ጽላእ ከም እተባህለ ሰሚዕኩም ኣለኹም። ኣነ ግና እብለኩም ኣለኹ፣ ጸላእትኹም ፍተው፣ ንዝረግሙኹም መርቑ፣ ውሉድ ኣብ ሰማይ ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣንን ድማ ዝናም የዝንም እሞ፣ ንዝጸልእኹም ጽቡቕ ግበሩ፣ ስለቶም ዝጸርፉኹምን ዝሰጉኹምን ጸልዩ ዝብል ትእዛዝ ጎይታ ኣብ ባይታ እስጢፋኖስ ገሊጽዎ። ንሰዓብቲ ክርስቶስ ዝተዋህበ ዝዓበየ ትእዛዝ፣ ትእዛዝ ፍቕሪ እዩ። ሰዓብቲ ክርስቶስ ዝፍለጥሉ መለለይ ህይወቶም ድማ ባህሪ ፍቕሪ እዩ። ፍቕሪ ናይ ስምዒት ጉዳይ ኣይኮነን፣ ናይ ውሳኔ ጉዳይ። ፈቲኻ፣ ነጢፍካ፣ ግብሪ ጌርካ፣ ተኣዚዝካ እተርእዮ ባህሪ እምበር፣ ጽቡቕ ክስምዓካ እተፍቅር፣ ሕማቕ እንተተሰምዓካ ድማ እትጸልእ ማለት ኣይኮነን። ፍቕሪ ብፍልጠት ሓቅን ብውሳኔን እምበር ብስምዒት ኣይኮነን። ብስምዒት ዝኸውን ፍቕሪ ጽንዓት የብሉን። ኣምላኽ ንኣና ዘፍቀረና ብስምዒት ኣይኮነን፣ ወይ ጽቡቕ ርእዩልና እሞ ብሂጉና ዘብህግ ነገር ስለ ዝረኣየልና ኣይኮነን። ዓመጽቲ ከለና፣ ንእግዚኣብሔር ዝባንና ሂብናዮ እናኸድና ከለና፣ ንቕድሚት እናሃደምና ከለና፣ ኣይንደልየካን እግዚኣብሔር ኢልናዮ ብመገድና እናኸድና ከለና፣ እግዚኣብሔር ገና ዓመጽቲ ከለና የፍቂሩና። ናይ ሆሴዕ ትንቢት ከነንብብ ከለና፣ ሆሴዕ እታ ሰበይቱ ኣመንዝራ ከም ዝነበረት ይነግረና። ጎሜር ተባህለት ሰበይቲ። ነታ ሰበይቱ ኣመንዝራ ግና ከመይ ከም ዝገበረ፣ እንታይ ከም ዝገበረ ክነግረና ከሎ፣ ገዲፋቶ ኣብ ኩሉ እናኸደት ከላስ ደድሕሪኣ ኸይዱ ለሚኑ ብኺዳን ምስኣ ከም ተኣስረ፣ ሓዳር ከም ዝገበረ፣ ኪዳኑ ከም ዘሐደሰ፣ ኪዳና ዝጠለመት ከላስ ንሱ ግና ኪዳኑ ከይጠለመ ደድሕሪኣ እናኸደ ንጎሜር በዓልቲ ቤቱ እንታይ ከም ዝገብረላ ይዛረብ። እዚ ምሳሌ እዚ ክዛረብ ከሎ እስራኤል ዘምያ እያ ኢሉ። እስራኤል ምንዝርና ገይራ እያ። ንዓይ ገዲፋ ደድሕሪ ካልኦት ጣዖታት ከይዳ እያ። ኣብ ልሙዕ ኣውሊዕ ዘለዎን ኣእዋም ዘለዎን ኣብ ኣኽራንን ኣብ ኩሉ ከይዳ ጠንቀላዕላዕ ኢላ ዘምያ። ኣነ ግና ረኺበያ፣ ደድሕሪኣ ከይደ ይብል። እግዚኣብሔር ንእስራኤል ከም ተበጅዋ፣ ምሕረት ከም ተገበረላ፣ ምስናይ እዚ ኩሉ ክፍኣታ እግዚኣብሔር ብምሕረት ከም ዝጸውዓ፣ ብምሕረት ከም ተቐበላ፣ ንኹሉ በደላ ከም ዝሓደገላ፣ ክንድቲ ዝገበረቶ ግብሪ ከም ዘይፈደያ ይነግረና። ኣብ ሆሴዕ ምዕራፍ 10 ክንበጽሕ ከለና፣ ወኤፍሬም ንስኻስ ንዓይ ክትከድዓኒ ልብኻ ተሰቕለ፣ ክትከይድ ካባይ ደሊኻ ተመነኻ። ኣታ ኤፍሬም፣ ከመይ ገይረ እሞ ኣነ ክሓድገካ? ከመይ ገይረ ክጥንጥነካ? ከመይ ገይረ ክሓድገካ? ንኤፍሬም ኣነስ ኣይሓድጎን እየ። ምሕረተይ ኣብ ውሽጠይ ነደደ፣ ኣምዑተይ ተናወፀ። ክምሕረካ ጥራይ እየ ዝደሊ፣ ደድሕሬኻ ክኸይድ እየ። ክፅዋዓካ ጥራይ እየ፣ ምሕረት ክበካ ጥራይ እየ ዝደሊ ዘለኹ ይብል። ኣምላኽ ይመስገን። ስለዚ እግዚኣብሔር ዘፍቀረና እቲ ኩነታትና ዘብህግ ስለ ዝኾነ ኣይኮነን። ብስምዒት ተደፊኡ፣ እዚኣቶምሲ ዘብህጉኻ እዮም ኢሉ ስምዒት ደፊእዎ ኣይኮነን እግዚኣብሔር ኣፍቂሩና። ንሕና ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ ዶመንስትሬት ገይርዋ፣ ገሊፅዋ፣ ኣብ ኣደባባይ ፍቕሪ ኣምላኽ ብክርስቶስ ከም ተገልጸት ይነግረና። እንፍቀር ሰባት ኣይኮንናን። ጸላእቱ ከለና፣ ዓመፅቲ ከለና እዩ እግዚኣብሔር ኣፍቂሩና። ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ይብለና። ምእንቲ ከይንጠፍእ ኢሉስ እግዚኣብሔር ባዕሉ ኢኒሼት ገይሩ ካብ ውሽጡ ወሲኑ ውሳኔ ናይ ኣምላኽ ከም ዝኾነ ፍቕሪ ኣምላኽ ይነግረና ኣሎ። ስምዒት ከም ዘይኮነ ወሲኑ ቆሪፁ እግዚኣብሔር ከም ዘፍቀረና፣ እታ ፍቕሩ ከዓ ኣብ ኣደባባይ ከም ዝገለጸልና እቲ ቃል ኣምላኽ ይነግረና። ፍቕሪ ናይ ውሳኔ ጉዳይ እምበር ናይ ስምዒት ጉዳይ ኣይኮነን። ስምዒት ፈሎው እዩ ዝገብር፣ ስምዒት ብድሕሪት እዩ ዝመጽእ። ፍቕሪ ግና መጀመርያ ብውሳኔ እያ። ሓዳር ክንገብር ከለና፣ ከነፍቅር ከለና ብውሳኔ ኢና ነፍቅር። ኣብ ሓዳር ክንነብር ከለና፣ ኣፍቂርና ክንመላለስ ከለና ኣብ ሓዳርና ብውሳኔ ኢና፣ ብስምዒት ኣይኮናን። ብስምዒት ተንኸውን ሓደ መዓልቲ ኣብ መገዲ ምሓደርና ገዲፍናዮ ምኸድና፣ ሓደ መዓልቲ ምስ ተመለስና እተፈላለየ ነገር ምኾነ ነይሩ ማለት። ስምዒትና ሓንሳ ሓንሳ ላዕሊ ገጹ ኸይድ፣ ሓንሳ ሓንሳ ከዓ ታሕቲ ገጹ ኸይድ። ንምንታይ ሓንሳ ሓንሳ ታሕቲ ገጹ ከም ዝኸደ እውን ክሳዕ ዘይርድኣና ስምዒትና ታሕቲ ይኸይድ። ሓንሳ ከዓ ንምንታይ ከም ዝኾነ ንላዕሊ ዝኸደት ስምዒትና ከይፈለጥና ስቕ ኢልና ደስ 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 ይብለና፣ ላዕሊ ገጹ ከዓ ይኸይድ ስምዒትና። ስምዒትና መዐቀኑ የብሉን። ሓንሳ ላዕሊ ሓንሳ ታሕቲ ይብል እዩ። ደኺምና እንተወዓልና ከም ገለ ይኸውን፣ ጽቡቕ እንተበላዕና ከዓ ላዕሊ ይኸይድ፣ ዝተፈላለየ ነገር እዩ ዝኸውን። ስለዚ ፍቕሪ ብስምዒት ኣይኮነትን። ናይ ስምዒት ፍቕሪ ሓቀኛ ፍቕሪ ኣይኮነትን። እቲ ሓቀኛ ፍቕሪ ናይ ውሳኔ ፍቕሪ እያ። ዲሳይድ ጌርካ፣ ሓቂ ፈሊጥካ፣ ተረዲእካ፣ ብስምዒት ዘይኮነ ብሓቂ እትውስኖ እዩ። እስጢፋኖስ ዝወሰኖ ውሳኔ ናይ ስምዒት ዘይኮነ ናይ ውሳኔ ነገር እዩ ገይሩ። እናተቐጥቀጠ ኸሎስ እቲ ውሳኔኡ ግና ከፍቅሮም እዩ ወሲኑ። እናተቐጥቀጠ ኸሎስ ኣብ ክንዲ ክረግሞም ክምርቖም እዩ። ኣብ ክንዲ መርገም ዝዛረበሎም ምሕረት ካብ ኣምላኽ ክልምነሎም ወሲኑ እዩ። ናይ ውሳኔ ነገር እዩ፣ ናይ ስምዒት ነገር ኣይኮነን። ብስምዒት ተዝኸውን እስጢፋኖስ ካልእ ምተሰምዖ ነይሩ፣ ካልእ ክገብር ምደለየ ነይሩ። ናይ ውሳኔ ስለ ዝኾነ ግን ብስምዒት ዘይኮነ ብውሳኔ ከፍቅሮም ከሎ፣ ምሕረት ከዓ ክልምነሎም ከሎ እስጢፋኖስ ንሪኦ። እታ ሰዓብቲ ክርስቶስ ከርእይዋ ጎይታ ዝኣዘዞም ዓይነት ፍቕሪ ድማ ቅድሚ ኩነት ከይገበረት ብነጻ ተፍቅር ፍቕሪ፣ ኣብ ውሳኔ እተመስረተት ፍቕሪ እያ። ኣጋፔ ትበሃል ፍቕሪ፣ ኣንኮንዲሽናል ዝኾነት ፍቕሪ፣ ቅድመ ኩነት ዘይትገብር ፍቕሪ፣ ብዘይ ምምስማስ እተፍቅር ሓቀኛ ጽሪቲ ዝኾነት ፍቕሪ፣ ናይ ክርስቶስ ፍቕሪ፣ ብውሳኔ እምበር ብስምዒት ኣይኮነትን፣ ወይ ብገለ ምጽብጻብ ኣይኮነትን። እዚኣ ድማ ኣመንቲ ካብ ኣምላኽ ዝተምሃርዋ ግብሪ ፍቕሪ እያ። እዛ ፍቕሪ እዚኣ ኣምላኽ ንኣመንቲ ዘርኣዮም ፍቕሪ እያ፣ ንደቁ ዘርኣዮም ዝገለጸሎም ፍቕሪ እያ። ምሕረት ዝረኸብናስ እተፈቐርና፣ ጸጋ እተቐበልና፣ ማሕደር መንፈስ ቅዱስ ዝኾንናስ ገለ ዝገበርናዮ ንዕኡ ዝበቅዕ ዝኾነልና ነገር ከም ዘይኮነ ኩላህና ንፈልጥ ኢና። ፍቕሪ ርእይዋን ፈሊጥዋን እዩ ዝበሃል እንተኾይኑ ኣማኒ ጥራይ እዩ ኣብዛ ምድሪ እዚኣ፣ ኣብዛ ዓለም እዚኣ። ፍቕሪ መን እዩ ዝፈልጣ እንተኢልና ክርስትያን። ካበይ ተማሂርዋ? ካብ ክርስቶስ። ካበይ ርእይዋ? ካብ ኣምላኽ ዝረኣየ ተማሃረ ኣላቶ። እዚኣ ድማ ኣመንቲ ካብ ኣምላኽ ዝተምሃርዋ ግብሪ ፍቕሪ እያ። ኣብ ሮሜ 5 ካብ 7 ጀሚርና ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ ብኣና ንኣና በዚ የርኣ ኣሎ ይብለና። ዘማራይ ዮናታን ከምኡ ድዩ ኢሉ? ኣብ ክንዲ ፈተውቱ፣ ኣብ ክንዲ ጸላእቱ ዝሞተ ሓደ እኳ፣ ኣብ ክንዲ ፈተውቱ ዝሞተ ሓደ እኳ ኣይተሳእነን፣ ኣብ ክንዲ ጽቡቕ ዝገበረሉ ዝመውት ሓደ እኳ ኣይተሳእነን፣ ኣብ ክንዲ ጸላእቱ ዝሞተ ብዘይካ የሱስ ኣይረኣኹን ኣነ ኢሉ። ስለዚ ኣብ የሱስ ዝረኣናያ ሓቀኛ ፍቕሪ ኣላህና። ኣብ የሱስ ዝረኣናያ ኣጋፔ ዝኾነት ፍቕሪ ኣላህና። ኣብ ቤትና ይኹን ምስ ሰባት ክንነብር ከለና፣ ኣብ ኩሉ ክንኣቱ ክንወፅእ ከለና፣ እዛ ፍቕሪ እዚኣ ከነተግብራ፣ እዛ ፍቕሪ እዚኣ ኣብ ህይወትና ክትግለጽ እግዚኣብሔር ዝጽበየና። ብዝኾነ ይኹን መገዲ ንዝኾነ ይኹን ሰብ ክብረት ዘለና ሰባት፣ ሰባት እንፈቱ ክንከውን፣ ዝኾነ ይኹን ዓሌት ኣብ ቅድሜና ዝጸንሐና እታ ፍቕሪ ክርስቶስ ኣብ ህይወትና ክትግለጽ እዩ እግዚኣብሔር ዝደሊ። ብጣዕሚ ዘገርም እዩ። ከምኡ ዶ ኣለና ኢልና ክንሓስቦ ከለና እቲ ህይወትና ብጣዕሚ ዘገርም ከመይ ጎዲልና ከም ዘለና ኢና ንህይወትና ንሪኣ። እቲ መዐቀኒ ግን ሃይ፣ እቲ መዐቀኒ ግን ንሱ እዩ። ብንእሽተይ ነገራት ከመይ ከም እንዕንቀፍ፣ ብንእሽተይ ነገራት ከመይ ከም እንጻላእ፣ ብንእሽተይ ነገራት ከመይ ከም እንሓርቕ፣ ብንእሽተይ ነገራት እንታይ ዓይነት ውሳኔ ከም ንውስን ክንሪኦ ከለና፣ እቲ ኣምላኽና ኣና ዝሃበናን ዝኣዘዘናን ትእዛዝ ፍቕሪ ግና መዐቀኒ ዘይብሉ እዩ፣ ዓብዪ እዩ። ሃዋርያ ጳውሎስ ነዛ ፍቕሪ እዚኣ ክገልጻ ፈቲኑ ኣሎ። ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ፣ እቶም ሰብ ቆሮንጦስ እቲ ህይወቶም ዘገርም፣ ናይ ጽልኢ ነገር ዘለዎም፣ ናይ ምቁርራጽ ነገር ዘለዎም፣ ናይ ምፍልላይ ዓይነት ዘለዎም፣ ናይ ሻራ ነገር ዘለዎም፣ ትዕቢተኛታት ዓይነት ኣመንቲ ኮይኖም፣ ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ ናይ ጴጥሮስ እየ፣ ኣነ ናይ ክርስቶስ እየ። ኩሎም እቶም ናይ ክርስቶስ ኢና ዝብሉ እውን ብኣቲቲዩድ እዩ፣ ብቕንዕና ኣይኮነን ኣነ ናይ ክርስቶስ እየ ዝብሉ። ኩሎም ዘይእሙናት ኮይኖም እዮም ተረኺቦም። ሻራ እዮም ነይሮም። ሻርነት ነይርዎም እዩ። ሓቀይ ዶ ሻርነት? ሻራ እንዲ ዝበሃል ሻርነት ነይርዎም እዩ። ንሓደዶም ተጸላእቲ እዮም ነይሮም። ብተፈላለየ ዓይነት ዝምኩሑ ዓይነት ሰባት እዮም ነይሮም። እቲ ህያባት ናይ ኣምላኽ ንምርኣይ መንነቶም ኣነ እኮ ዝብል ራእይ እኮ ኣለኒ፣ ኣነ እኮ ትንቢት ኣሎኒ፣ ኣነ እኮ ምግላጽ ኣሎኒ፣ ኣነ እኮ እዚ ኣሎኒ ዝብል ዓይነት መንፈስ ናብ ትዕቢት ዝወስድ፣ እቲ መንፈሳዊ ውህበት እኳ ከይተረፈ ናብ ትዕቢት ገጹ ዝወሰዶም ሰባት እዮም ነይሮም። ነዚኣቶም ክጽሕፈሎም ከሎ እዩ ጳውሎስ ኣብ ምዕራፍ 13 ብዛዕባ ፍቕሪ ገሊጹሎም ኣሎ። ብቋንቋ ሰብን መላእኽትን እንተዝዛረብሲ፣ ብቋንቋ ሰብን ብቋንቋ መላእኽትን እንተዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘርኢ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ምንም ትርጉም ዘይብሉ ሰብ ምኾንኩ ነይረ። ትንቢት እንተዝህልወኒ፣ ንምንታይ ኣድረስ ክገብሮ ከም ዘሎ ክንፈልጦ ይግባአና እዩ። ገሊኦም በበይኑ ዓይነት ቋንቋ ዛረበ ኢሎም፣ እቲ ምዝራብ ቋንቋታት ናብ ትዕቢት ዝሸንድሖም ዓይነት እዮም ነይሮም ማለት እዩ። ገሊኦም እቲ ናይ ትንቢት ውህበት ኣለዎም። እቲ ናይ ትንቢት ውህበት ከዓ ናብ ትዕቢት ገጹ ዝደፍኦም ዓይነት ሰባት እዮም ነይሮም። ንፍቕሪ ደርብዮማ፣ ንሕብረት ደርብዮሞ እዮም ነይሮም። ስለዚ ትንቢት ኣለኒ እንተበልኩ፣ ትንቢት እንተዝህልወኒ፣ ኩሉ ምግላጻት ምስጢር፣ ኩሉ ፍልጠት እንተዝህልወኒ፣ እምነት እንተዝህልወኒ፣ ኣኽራን ክሳዕ ዘግዕዝ ኩሉ እምነት እንተዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከዓ ንድኻታት እንተዝዕድል፣ ቻሪቲ እንተዝገብር፣ ገንዘበይ ንድኻታት እንተዝህብ ጽቡቕ ነገር እዩ። እዚ እውን እቲ ወሃብቲ ምዃኖም ኣብ ትዕቢት ገጹ ዝደፍኦም ዓይነት ሰባት። ምኽንያቱ ሰብ ቆሮንቶስ ብዙሕ ሓገዝ እዮም ዝህቡ ነይሮም። ኣብ 8ይ ምዕራፍ ከነንብብ ከለና ነቶም ኣብ የሩሳሌም ዝነበሩ ድኻታት ኣጸቢቖም ዝህቡ ዝነበሩ ሰብ ቆሮንቶስ እዮም። ኣብ ምዕራፍ 8 ምስ መጻእኩም ምውጻእ ከይከውን ኣዋጺእኩም ጽንሑ፣ ኣዋህሊልኩም ጽንሑ፣ ነቶም ድኻታት መጽአ ክእክብ እየ እናበለ ካብ ሰብ ቆሮንቶስ ብዙሕ ገንዘብ እዩ ዝእከብ ነይሩ። ንሳቶም ዝሓሹ ሃብታማት ስለ ዝነበሩ ለጋሳት ከ እዮም ነይሮም፣ ይህቡ ከዓ ነይሮም። እቲ ምሃቦም ግን ወሃብቲ ምዃኖም ውሃ ከብሎም፣ ኣብ ትዕቢት ገጹ ክወስዶም ስለ ዝረኣየ ክዛረብ እንከሎ፣ "ኩሉ ገንዘበይ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይህልወኒ ሓንቲ እኳ ኣይጠቕመንን እዩ" ይብል። ስለዚ ኣዝዩ ኣገዳሲ ምዃኑ እቲ ፍቕሪ ይዛረብ። ካብ ጥቕሲ 4 ጀሚሩ እንተርኢናዮ ኣብቲ ቆሮንቶስ፣ ካብ ጥቕሲ 4 ግን ባህሪ ናይታ ፍቕሪ እንታይ ከም ዝኾነት ይነግሮም። ከመይ እያ ትመስል እታ ፍቕሪ? ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን። ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፃ ባህ ኣይብላን። ሓቀኛ እያ። ፍቕሪ ሓቀኛ እያ። ፍቕርን ሓቅን ብሓንሳእ እየን ዝኸዳ። ፍቕርን ሓቅን። ኣብ ገለ ገለ ሓዳር ዝገበሩ ኪዳን ዝኣሰሩ ሰባት ሽግር ምስ ገጠመ፣ ብጣዕሚ ዝተጸገሙ ከዛርቡና ከለዉ ዝተዛረብዎ ዘገርም ነገር ብዙሕ ግዜ ዘጋጥመና ኣሎ። ኣነ ተመርዕየ እየ። ምርዖ ከለኹ ግን ኣብ ሓቂ እተሰረተ መርዓ ኣይኮንኩን ገይረ። ኣብ ሓቂ እተሰረተ ኪዳን ኣይኮንኩን። ንሳ ሓስያህኒ እያ። ብዛዕባ እዚ፣ ብዛዕባ እዚ ዝበለትኒ ነገር ሓሶት እዩ። ስለዚ ኪዳንሲ ኣብ ሓሶት ተሰሪቱ እዩ እሞ፣ እዚ ኪዳንሲ፣ ኪዳን ኣይኮነን ይብሉ፣ ፕሩፍ ክገብርዎ። ስለዚ ኸዱ መንገዶም ኣብ ፍትሕ ክኸዱ ክደልዩ ከለዉ ማለት። ከምኡ ከዓ እተን ኣንስቲ ከምዝን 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 ኢሉኒ ነይሩ፣ ከምኡ ግን ኣይኮነን። ስለዚ እዚ ኪዳን እዚ ኣብ ሓቂ እተሰረተ ኣይኮነን። ሓቂ ስለ ዘይብሉ ኪዳን ኣይኮነን። ብትኽክል እቲ ዝብልዎ ዘለዉ ቃል ሓቂ እዩ። ቸክ፣ ቸክ። ሓቅን ፍቕርን ብሓንሳእ እየን ዝኸዳ። ሓቂ ብዓመፃ ባህ ኣይብላን እዩ። ሓቂ ብሓሶት ባህ፣ ፍቕሪ ብሓሶት ባህ ኣይብላን። ፍቕሪ ብዓመፃ ባህ ኣይብላን እዩ። ፍቕሪ ሓቂ ትፈቱ እያ። ፍቕሪ መሰረታ ሓቂ እዩ። ስለዚ ኣብ ሓቂ እያ ደው ትብል ፍቕሪ፣ ኣብ ሓሶት ኣይኮነትን። ሓሶት ኣይኮነን ደው መበልያ፣ ሓሶት ኣይኮነን መሰረታ ፍቕሪ። ፍቕሪ ሓቂ እያ። እግዚኣብሔር ባዕሉ እኳ እንታይ እዩ? ፍቕሪ እዩ። እግዚኣብሔር ፍቕሪ እዩ። እግዚኣብሔር ከዓ ሓቂ እዩ። ስለዚ ሓቅን ፍቕርን ብሓንሳእ እየን ዝኸዳ። ኣብዚ ክነግረና ከሎ ፍቕሪ እንታይ ኢልዋ? ሓቂ ኣትፈቱ ኢሉ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን፣ ብሓቂ ትሕጎስ እምበር ብዓመፃ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ነቨር ሲዝ፣ ኣይትገብርን፣ ኣይትውዳእን እያ ፍቕሪ። ፍቕረይ ወዲኤ ክብል ሰሚዕኩም ዶ ኣለኹም ሰባት? ፍቕረይ ወዲኤ? ፍቕረይ ወዲኤ። ኢሮስ ፍቕሪ ማለት እያ። እታ ኢሮስ፣ እታ ኣጋፔ ኣይኮነት። እታ ኢሮስ ፍቕሪ፣ ፍቕረይ ወዲኤ። ፍቕሪ ግና እንታይ ኣይትገብርን እያ? ፍቕሪ እንታይ ኣይትገብርን እያ? እንታይ በሉ? ኣይተቋርጽን። ፍቕሪ ኣይተቋርጽን። ክንምርዖ ከለና፣ ኣነ ንሕና ማለት እዩ፣ ኣብ ናተይ ምስ ኤልሳ፣ እታ ናይ መጀመርያ መራሒት ጥቕስና ዝነበረት እዚኣ ፍቕሪ፣ ፍቕሪ እንታይ ኣይትገብርን እያ? ጥዑም ይስምዓካ እዩ፣ ጽቡቕ ይስምዓካ፣ ሓደ እዋን ከኣ ድንጉርጉር ዝኾነ ከኣ የጋጥመካ እዩ። ፍቕሪ ኩሉ ግዜ ኣላ። ኣብ ጸልማት ኣላ፣ ኣብ ብርሃን ኣላ፣ ኣብ ማዕበል ኣላ፣ ኣብ ዝተፈላለየ ኩነታት እንታይ ኣይትገብርን እያ? ኣይተቋርጽን እያ። ምኽንያቱ ናይ ስምዒት ኣይኮነትን። ናይ ምንታይ እያ? ናይ ውሳኔ እያ። ናይ ውሳኔ እያ። ናይ ውሳኔ እያ። ናይ ውሳኔ እንተዘይኮነት፣ ኣብ ዝተፈላለየ ክምስረት ይኽእል እንድዩ። ኣብ ሃብቲ ክምስረት ይኽእል ፍቕሪ፣ ኣብ መልክዕ ክምስረት ይኽእል እዩ ፍቕሪ፣ ኣብ ስምዒት፣ ኣብ ዝተፈላለየ ዓይነት። እቲ ፋውንዴሽኑ ድልዱል ኣይኮነን። መልክዕ ርእዩ እንድሕር ዘፍቅር ኮይኑ፣ መልክዕ ሓደ መዓልቲ እንታይ ይኸውን ይመስለኩም? It's a matter of time። ይጠፍእ እዩ፣ ይድምሰስ እዩ መልክዕ። ብፍላይ ደቂ ሰባት ከኣ ንፈልጥ ኢና ማለት እዩ። መልክዕሲ ከምቲ መንእሰይ ከለኻ ዝነበረ መልክዕካ ከምኡ ይነብር እዩ። ከምኡ ኣይከውንን። ኣብ ስቴጅ ወፂአ ክምህር ከለኹ፣ እቲ ቀደም ምሂረ ክውድእ ከለኹ፣ ተመርዒ ድዩ ኣይተመርዓወን ኢለን ዝሓታ ብዙሓት እየን ነይረን። መልክዐኛ እየ ነይረ ማለት እዩ። ጨጉሪ ነይርኒ፣ ሕጂ ኸኣ የብለይ። እንተ ተማህለልኩ እውን ኣይወፅእን እዩ። ገሌኹም ጻዕዳ ኣይነበረኩምን፣ ሕጂ እቲ ጨጉርኹም መሊኡ ጻዕዳ። ዓይንኹም ፍሩይ ነይሩ፣ ገሌኹም ጸምጪሙ። መልክዕ ከያዳይ ረጋፋ እዩ። ተወሰነ ግዜ ሓጺር። ሃብትኹም ኩሉ ዝተፈላለየ ዓይነት ደገፍ ዝገበርናዮ ጠሊሙካ እዩ ዝኸይድ። ሓቀኛ ፍቕሪ ግን ኣብ ኩሉ ሰርቫይቭ ትገብር፣ ኣብ ሓቂ እተሰረተት፣ ኣብ ውሳኔ እተሰረተት፣ ኣብ ኩሉ እያ ደው ትብል። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ኩሉ ክሰዓር፣ ምዝራብ ቋንቋ እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቆልዓ ከለኹ ልቢ ቆልዓ፣ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግክዎ። ሕጅስ ብመረጸን ዋግዋጉ ንርኢ ኣሎና፣ ሽዑ ግና ገጽ ንገጽ ክንርኢ ኢና እሞ፣ ሕጂ ምቃል ንፈልጥ ኣሎና፣ ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ፣ ካብዚኣተን እትዓቢ ግና ፍቕሪ እያ። እቲ ዘገርም፣ እምነትን ተስፋንሲ ከቋርጻ እየን ሓደ መዓልቲ። እምነትን ተስፋን፣ እምነት ኣብ ምንታይ እዩ? ነቲ ዘይረአ ከም ዝረአ ጌርካ ምርኣይ፣ ምርዳእ እዩ። ነቲ ዝመጽእ ነገር ተረዲእካ። ተስፋ ኸኣ ነቲ ክመጽእ ትብሎ ትጽቢት ጌርካ ትጽበዮ እዩ። ስለዚ ኩሉ እንድሕር ኣቲናዮ፣ ኣብ ህላውነት ኣምላኽ እንድሕር ኣቲና፣ ደሓር እሞ ተወዲኡ፣ ናይ ምድሪ ነገር ተወዲኡ፣ ኣብ ሰማይ ምስ ክርስቶስ ክንነብር ከለና፣ ንዘለኣለም ምሳና እትነብር፣ ሽዑ እውን ዘላ ዘይተቋርጽ ፍቕሪ እያ። እምነትን ተስፋን ግና ንዝጨበጥካዮ ምእማን ኣየድልየካን እዩ። ንዝሓዝካዮ ምእማን ኣየድልየካን እዩ። ኣብ ኢድካ ንዝኣተወ ተስፋ ምግባር ኣየድልየካን እዩ። ንዘለኣለም ግና ንጎይታ እናፍቀርናዮ፣ ንሱ እውን እናፍቀረና፣ ንዘለኣለም እትነብር ግና፣ ካብዚኣተን ኩለን እትዓቢ ግና ፍቕሪ እያ ኢልዋ ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ እስጢፋኖስ እዚኣ ፍቕሪ እዚኣ፣ እዛ ኣጋፔ ዝኾነት ፍቕሪ፣ ብኹነታት ዘይትውሰን ፍቕሪ፣ ዘላለማዊት ዝኾነት ፍቕሪ፣ ኣብ ሓቂ እተሰረተት ፍቕሪ፣ ንኹነታት ሓሊፋ ንጸላኢኣ እተፍቅር፣ ንጸላኢኣ ምሕረት እትልምን፣ ንዓመጽ እትጽመም፣ ሓቀኛ ዝኾነት ፍቕሪ ግና እስጢፋኖስ ዶመንስትሬት ገይርዋ፣ ኣርእይዋ፣ ገሊጽዋ፣ ኣብ ቅድሚ ጸላእቱ ገሊጽዋ። እስጢፋኖስ ዘርኣዮ ፍቕሪ ዘገርም እዩ። ንጸላእቱ፣ ነቶም ህይወቱ ከሕልፉ ተሃንዲዶም ብዳርባ እምኒ ዝቐትልዎ ወንጀለኛታት፣ ምሕረት ካብ ኣምላኽ እዩ ለሚኑሎም። ተንበርኪኹ ኸኣ ብዓቢ ድምጺ፣ "ጎይታይ" እናሰምዑ፣ "እዚ ሓጢኣት እዚ ኣይትሓዘሎም፣ እዚ ሓጢኣት እዚ ኣይትሓዘሎም።" ድንጋጽ ብተመልአ፣ ብድንጋጽ ተመሊኡ ስለቶም ዝሰቕልዎ፣ ስለቶም ዝቐትልዎ ዓው ኢሉ ከም ዝጸለየ፣ ምሕረት ከም ዝለመነሎም፣ ፍቕሪ ዶመንስትሬት ከም ዝገበራ ኢና ንርኢ ዘለና። እዚ ምስ በለ ኸኣ ዓረፈ። ፍቕሪ ተመሊእና ህይወትና ይወዳእ ዶ? ከምዚ ናይ እስጢፋኖስ ምሕረት እናለመና፣ ኣብ ክንዲ ሕነ ምፍዳይ እናለመና፣ ገለ ገለ እናለመና፣ ካልእ ኔጌቲቭ ነገር ክኸውን ኣብ ልዕሊ ጸላእትና እናተመነና ካብ እንውድኦስ፣ ብፍቕሪ ተመሊእና ምሕረት እናለመና ጉያና ክንውድኦ ይኹነልና። ኣሜን። ምሕረት እናለመና፣ ዝረግሙና እናመረቕና፣ ንዘሳድዱና እናጸለና፣ ንዕኡ ክንውድእ እግዚኣብሔር፣ ከምኡ ጉያና ክንውድእ እግዚኣብሔር ይደግፈና። ክብሪ ንኣምላኽ ይኹን።